ናይ ሎም መዓልቲ ባይብል ስታዲና ካብ ማርቆስ 11 ካብ 15 ክሳብ 33 ዘሎ እዩ። ከምዚ ቅዱሳን ክገልጹልና ዝጸንሑ ኣነ ኸኣ ከጠቓሎ ክፍትነ፣ ጎይታ ኣብ ዝረዳእኒ መጠን ንኹሉ ክትንክፎ ክፍትነ ማለት እዩ። እና ጎይታ ይባረኩም ቅዱሳን፣ ከምቲ ኩሉ ግዜ ትተሓባበሩኒ ብምጽሓፍ፣ ኣሜን ብምባል፣ ኣብ ማይክ ከም ዘለኹ ብምሕባር ተሓባበሩኒ። ጎይታ ይባረኩም። ናብ ኢየሩሳሌም ከኣ መጹ፣ ናብ ቤት መቕደስ ኣትዩ ኸኣ ነቶም ኣብታ ቤተ መቕደስ ኮይኖም ዝሸጡን ዝሻየጡን ከውጽኦም ጀመረ። ሰደቓ ሸረፍቲ፣ መንበር ሸየጥትን ርግብን ደንከለ። ሓደ እኳ ኣቕሓ ጼሩ በታ ቤተ መቕደስ ክሓልፍ ኣይፈቐደን እሞ፣ ቤተይ ንኹሎም ኣሕዛብ ቤት ጸሎት ትበሃል ጽሑፍ ደይኮነን፣ ንስኻትኩም ግና በዓቲ ጓሓላት ገበርኩሞ ኢሉ መሃሮም። ሊቃውንቲ ካህናት ጸሓፍትን ድማ ሰምዑ፣ ብዘሎ እቲ ህዝቢ ብምህርኡ ስለ እተገረመ ኸኣ ይፈርሕዎ ነበሩ እሞ፣ ከመይ ገይሮም ከም ዘጥፍእዎ ይደልዩ ነበሩ ብለና። ብጣዕሚ ደስ ዝብል እዩ። ብጣዕሚ ደስ ዝብል ክፍሊ ኢና ዘለና። ብዙሕ ኣብዚ ዘይምዝራብኩም ብጣዕሚ ክግረመ ኣምሴ ማለት እዩ። ኩላኻትኩም ናብታ እምነት ኢኹም ከድኩም። ቁሩብ ጎይታ ይባርኮ፣ ንስሪ ፋሚሊ መጺኡ ነዛ ክፍሊ ተንኪፉልና ኣሎ ማለት እዩ። ኣገዳሲ ክፍሊ እያ። ኢየሱስ ጎይታ እዩ፣ ከምቲ ንስሪ ሓውና ክገልጸልና ዝጸንሐ ማለት እዩ። እንታይ ነዚ ክፍሊ እናጽናዕኹስ እንታይ ተራእዩኒ መሲልኩም? ኣብዚ ኣነ ዘለኹዎ ከተማ፣ ምናልባት ኣብ ከተማ፣ ኣብቲ ንስኻትኩም ዘለኹምዎ ከተማ እውን ከምኡ እዩ ኢለ ይሓስብ። ኣብዚ ኣነ ዘለኹዎ ከተማ ኣብ ፈቖዶ ኣንጎሎ ንዓሽቱን ዓበይትን ደኳኹን ኣለዉ። እንታይ ይብልዎም ኣብዚ ዘለናዮ ከተማ፣ ከምዚ ንእሽተይ ዱካን ክትከፍት ከለኻ እንታይ ሽም ይህብዎ? ኮንቪኒየንስ ስቶር ይብልዎ። በቃ ኮንቪኒየንስ ስቶር ይብልዎ። እዘን ደኳኹን ኣገልግሎተን እንታይ እዩ? ሰብ ሓደ ነገር ደልዩ መታን ነታ ሓንቲ ዝደልያ ነገር በቃ ክገዝእ ናብ ሹቕ መታን ካይወርድ፣ እዘን ንኣሽቱ ድኳናት እንታይ ይገብራ? ነቲ ኣብ ገዛ ጎዲሉ ዘሎ ነቲ ዘድሊ ጠለባት ከማልኣ እየን እዘን ድንኳናት ዘለዋ ማለት እዩ። ብቐረባ ካብዘን ደኳኹን ይረክብ ማለት እዩ። ብሓጺሩ ናይዘን ደኳኩን ኣገልግሎት እንታይ እዩ? ጠለብ ኣማዊል ብቐረባ ምምላእ እዩ። ምኽንያት ኣለኒ ነዚ ነገር ዝዛረብዎ ዘለኹ ማለት እዩ። ኣብዘን ንኣሽቱ ድኳናት እንታይ ኢና ንረክብ? እቲ ቀንዲ ንኣማዊል ዘድልይዎ ነገራት ኢና ንረክብ። ኣብ ዋጋ እንተመጺና ግን ካብቲ ኣብ ሹቕ እንገዝኦ ይኸብር እዩ። ኣብዘን ንኣሽቱ ድኳን እንድሕር ገዚእኻ፣ ቀዳማይ ግዜ ስለ ዘይተጥፍእ ዘለኻ፣ ድራይቭ ስለ ዘይትገብር ዘለኻ፣ እቲ ዋጋ ይውስኹሉ እዮም። በቃ ሕኩይ እንተህር ኮይንካ ኣብታ ንእሽተይ ድኳን ኬድካ ትገዝእ ትኸስር ማለት እዩ። ዕጽፊ እዩ በቃ ከምኡ ማለት እዩ። ምኽንያት ኣለኒ፣ ጽቡቕ ጌርኩም ስምዑኒ ቅዱሳን። ኣብዘን ንኣሽቱ ድኳናት እንታይ ኢና ንረክብ? እቲ ቀንዲ ንኣማዊል ዘድልይዎ ነገራት ኢና ንረክብ። ኣብ ዋጋ እንተመጺና ግን ካብቲ ኣብ ሹቕ እንገዝኦ ኣዝዩ ይኸብር ማለት እዩ። ኣብዚ ናይ ሎም መዓልቲ መጽናዕትና እምበኣር ከምዘን ንኣሽቱ ደኳኹን ነቲ ህዝቢ መታን ክጥዕም ተባሂሉ፣ መታን እቲ ህዝቢ ከይደኽሙ፣ ተጋግዮም ንመስዋዕቲ ብቑዕ ዘይኮነ በጊዕ ይኹን ካልእ መስዋዕቲ ሒዞም እንተመጹ እሞ በቲ ካህን ተቐባልነት ተዘይረኸበ፣ ብቐሊሉ ኣብ ቀረባ ክረኽቡ ተባሂሉ ዝተኸፍተ ደኳኹን ኢና ኣብዚ መጽናዕቲ ንርኢ። ካብዘን ድኳናት ፈሊና ኣይንሪኦን ኢና ቅዱሳን ኣሕዋተይ፣ እዚ ኣብ ቤተ መቕደስ ዘሎ ድኳናት። ሎሚ ንሪኦ ድንኳን ካብቲ ካልእ ድኳን ዝፈልዮ፣ እዚ ድኳን ኣብቲ ውሽጢ ቤተ መቕደስ ኣብቲ ቤት ጸሎት ምዃኑ ጥራሕ እዩ። እምበር ከምዘን ኮንቪኒየንስ ስቶር ኢልናየን ዘለና፣ እዚ ድኳን እውን ንዓማዊሉ ንምሕጓስ፣ በቃ ካብ ዝሓልኩ ግዜ ካብ ዘጥፍኡ እቲ ዝደልይዎ ነገር ኣብኡ ይቕርቡሎም ማለት እዩ። ቅዱሳን፣ እቲ ዝሻየጡ ምንታይ ከም ዝሻየጡ የሱስ ካብ ዝደንከሎ ነገር ክትርድኡ ትኽእሉ ኢኹም። ምናልባት ከምቲ ኣብ ላዕሊ ክብሎ ዝጸናሕኩ፣ እዞም ሰባት ነዚ ድኳናት ክኸፍቱ ከለዉ ንጥቕሚ እቲ ሓፋሽ ህዝቢ ኢሎም ጀሚሮም ክኾኑ ይኽእሉ እዮም። ኣብ ግዜ የሱስ ግን እቲ ቤት መቕደስ ቤት ጸሎት ምዃኑ ተሪፉ ዓቢ ናይ ነግዲ ማእኸል እዩ ተቐይሩ። ቅዱሳን ኣሕዋተይ፣ እዚ ኸኣ ንየሱስ ፍጹም ኣየሐጎሶን። የሱስ ኣብቲ ቀዳማይ እብረ ናብታ ቤተ መቕደስ ክመጽእ ከሎ፣ ከምቲ ኣንቶይ ብጎይታ ንተሓጎስ ሓውና ተንኪፎ ዝሓለፈ፣ ንኹሉ ቃንይዎ፣ ተኣዚቡ እዩ ኸይዱ። እንታይ እንታይ ክገብር ከም ዘለዎ ድማ ኣጽኒዑ እዩ ኸይዱ፣ ኣብቲ ክሳብ 14 ዘጽናዕናሉ ግዜ ማለት እዩ። ኣብ ቁጽሪ 15 ምስ በጻሕና፣ የሱስ ዝገበሮ እንታይ እዩ? ንቤቱ ምጽራይ እዩ ጀሚሩ። እግዚኣብሔር ሽሙ ብሩኽ ይኹን። ነታ ዕላማኣ ስሒታ ዘላ፣ ካብ ቤት ጸሎት ናብ ማእከል ንግዲ ዝተቐየረት ቤተ መቕደስ ምጽራይ እዩ የሱስ ተተሓሒዝዎ ማለት እዩ። እዛ ቤተ መቕደስ፣ ቅዱሳን ኣሕዋተይ፣ ክተስተብህልዎ ዘለኩም ኣብዚ ቃል ክተንብብዎ ከለኹም፣ እዛ ቤተ መቕደስ ብዙሓት ጉጅለታት ዝሓዘት እያ። እቶም ቀዳሞት ነታ ቤተ መቕደስ ዘመሓድሩ ናይቲ ግዜ እቲ መራሕቲ ማለት እዩ፣ ከም በዓል ሊቀ ካህናት፣ ፈሪሳውያን፣ ጸሓፍቲ፣ ሰዱቃውያን ክኾኑ ከለዉ፣ እቶም ካልኦት ከኣ ዝሸጡን ዝሻየጡን፣ እቶም ካልኦት ከኣ ብመንፈስን ብሓቅን ንጎይታ ዝደልዩ ሰባት። እዚኦም ንኹሉ ዘጣመረት ቤተ ክርስቲያን እያ እዚኣ። እዛ ቤተ መቕደስ እዚኣ ኩሉ ዝኣከበት እያ፣ ቅዱሳን ኣሕዋተይ። እዛ ቤተ መቕደስ ብኸምዚኦም ዝኣመሰሉ ሰባት ዝመልአት እያ። የሱስ እውን ነዚ ዝተዓዘበ ይመስል። ምኽንያቱም የሱስ ንኹሉ ሰብ ዘይኮነስ ነቶም መልክዕ ናይዛ ቤተ መቕደስ ዝለወጡ እዩ ሰጊጉ። ኣይኮነን ዲ ቅዱሳን? የሱስ ንኹሉ ድዩ ሰጊጉ ቅዱሳን? የሱስ ንኹሉ ኣይኮነን ሰጊጉ። ንየሱስ ነቲ ክወፅእ ዘለዎ እዩ ሰጊጉ። እግዚኣብሔር ሽሙ ብሩኽ ይኩን። ኣብ ቁፅሪ 15 ክነንብብ ከለና እንታይ እዩ ዝብለና? ናብ የሩሳሌም ከዓ መፁ፣ ናብ ቤት መቕደስ ኣትዩ ከዓ ነቶም እንታይ ዘርእየና ቅዱሳን ኣሕዋተይ? ስፔሲፊኬሽን ኣለዎ እዚ። ስፔሲፊክሊ የሱስ ዝሰጎዎም ጉጅለ ኣለዉ ቅዱሳን። የሱስ ንኹሉ ይኮነን ካብ ቤት መቕደስ ኣውፅኡ። ነቶም እዩ ዝብል። ነቶም ትብል ቃል ኣስምሩላ ቅዱሳን ኣሕዋተይ። ነቶም ኣብታ ቤተ መቕደስ ኮይኖም ዝሸጡን ዝሻየጡን ከውጾም ጀመረ። ሰደቓ ሸረፍትን መንበር ሸየጥትን ርግብን ደንከለ የብለና። ቅዱሳን ሽሙ ብሩኽ ይኹን። የሱስ ስቕ ኢሉ በቃ ንኹሉ ገፊጡ ይኮነን ኣውፅኡ። የሱስ ክርስቶስ ስፔሲፊክሊ እንታይ ገይሩ? ነቶም ኣብታ ቤተ መቕደስ ኮይኖም ዝሸጡን ዝሻየጡን እዩ። ንንብረቶም፣ በቃ ንኹሉ ነገሮም ፋሕ ዘበሎ ማለት እዩ። የሱስ ናብታ ቤተ መቕደስ ኣትዩ ዝገበሮ እንታይ እዩ? ነቶም ኣብታ ቤተ መቕደስ ኮይኖም ዝሸጡን ዝሻየጡን ኣውፂዎም። ሰደቓ ሸረፍትን መንበር ሸየጥትን ርግብትን ደንኪሉ ማለት እዩ። ካልእኻ እንታይ ገይሩ? ሓደ እኳ ኣቕሓ ጼሩ በታ ቤተ መቕደስ ክሓልፍ ኣይፈቐደን። ስርዓት፣ ኦርደር ይከትሕዝ ንርኢ ኣብዚ። ኣውቶሪቲ ክጥቀም ኢና ንርኢ ኢየሱስ። እግዚኣብሔር ሽሙ ብሩኽ ይኹን። የሱስ ኣብዚ ስርዓት እዩ ዘትሕዝ ዘሎ ቅዱሳን። የሱስ ስልጣን እዩ ዘርኢ ዘሎ ኣብዚ። ንኹሉ በቦትኡ ምስ ተሓዘ ዝበሎ ነገር እንታይ እዩ እንድሕር ኢልና፣ ቤት ኣምላኽ ቤት ጸሎት እምበር ቤት ንግዲ ከም ዘይኮነት፣ ቤት ኣምላኽ ስርዓት ዘለዋ ቤት ከም ዝኾነት እዩ ምሂሩ። ኣይኮነን ዲ ቅዱሳን ኣሕዋተይ? ቤተይ ንኹሎም ኣሕዛብ ቤት ጸሎት ትበሃል ጽሑፍ ደይኮን፣ ንስኻትኩም በኣቲ ጓሃሉት ገበርኩሞ ኢሉ መሃሮም። መዓስ እዩ ትምህርቲ ጀሚሩ እንድሕር ኢልኩም፣ ነቲ ክመሃር ዝደሊ ሰብ ዲስትራክት ዝገብሩ ሰብ፣ ነቲ ብሓቅን ብመንፈስን ክስዕብ ዝደሊ ሰብ ዲስትራክት ዝገብሩ ነገራት ብምሉእ ውፅእዎ ቅዱሳን። ዋላ ኣብ ግዜና፣ ዋላ ኣብዚ ዘመን እዚ ነቲ ሰብ ብመንፈስን ብሓቅን ንጎይታ ከይስዕብ ዲስትራክት ዝገብሩ ብዙሓት ነገራት ኣለዉ። ሎሚ እውን ኢየሱስ ብመንፈሱ ጽርግርግ ኣቢሉ የውፅኦ። ኣሜን። የሱስ ክርስቶስ ንኹሉ ስርዓት ምስ ተሓዘ እዩ ትምህርቲ ጀሚሩ። ኣእምሮ ሰባት ዝሰርቁ ዘበሉ ኩሉ ምስ ኣልገሰ፣ ልቢ ሰብ ዝወስድ ዘበለ ምስ ኣልገሰ እዩ ትምህርቲ ጀሚሩ። ነቲ ክጸሪ ዘለዎ ነገር ምስ ኣጽረየ ትምህርቲ ጀሚሩ። ክብሪ ንጎይታ ይኹን። የሱስ ከምቲ ኣብ ላዕሊ ክብሎ ጸናሕኩ፣ ነቶም ክወፁ ዘለዎም ምስ ኣውፀአ እዩ ትምህርቲ ጀሚሩ። ክብሪ ንጎይታ ይኹን። ከምቲ ኣንተ ወይ ንስሪ ክዛረቦ ጸንሐ፣ እዚ ነገር እዚ ኣብ ነብስና ኣፕላይ ክንገብሮ ኣለና። ብዛዕባ ፈሪሳውያን፣ ብዛዕባ ጸሓፍቲ፣ ብዛዕባ ሊቀ ካህናት ክንዛረብ ኣይኮናን ኣብዚ ተኣኪብና ዘለና። ናይዚ ዘመን እዚ ሊቀ ካህናት፣ ፈሪሳውያን ንሕና ኢና ቅዱሳን ኣሕዋተይ። ስለዚ እንታይ እዩ ውሽጥና መሊኡ ዘሎ ክንምርምር ኣለና በዚ ቃል እዚ። ንጎይታ ባህ ዘየብሎ ነገር እንድሕር ኣሎ፣ ንሕና ኢና ፈሪሳውያን፣ ንሕና ኢና ናይዚ ዘመን እዚ ነዚ ቃል ዝተረከብና ሰባት። እዚ ቃል እዚ ምሳይን ምሳኻትኩምን እዩ ተፋጢጡ ዘሎ ቅዱሳን። ስለዚ እንታይ ኢና ክንገብር ዘለና? በዚ ቃል ጌርና ክንሕጸብ ኣለና። ክንጸሪ እንድሕር ኣለና፣ ሕጂ በዚ ቃል እዚ ክንጸሪ ኣለና። እግዚኣብሔር ዘይፈትዎ ነገር ኣባና እንድሕር ኣሎ፣ ሕጂ ኢና በዚ ቃል ጌርና ሓራ ክንወጽእ ዘለና። ኢየሱስ ክርስቶስ ጎይታ እዩ። ኣሜን። ክብሪ ንጎይታ ይኹን። ኩሉ ግዜ መጽሓፍ ቅዱስ ክተጽንዑ ከለኹም፣ ኩሉ ግዜ ኣብ ፓልቶክ ዝሓዝኖ ነገር ሓደ ሓደ ግዜ እንታይ ኣሎ መሲልኩም? ሓቂ ክዛረብ፣ ኣነ ብጣዕሚ ትፈልጡኒ ኢኹም፣ ሓቂ ጥራይ እየ ዝዛረብ። ኢየሱስ ጎይታ እዩ። ብጣዕሚ ዝሓዝን፣ ከምዚ ሕጂ ዋላ ኣነ ክምህር ከለኹ ክኸውን ይኽእል እዩ፣ ወይ እዮብ ክምህር ከሎ፣ ወይ ንስሪ ፋሚሊ፣ ወይ ድማ ብፁዕ ኣምላኽ ክምህር ከሎ፣ ሰባት እንታይ ይገብሩ መሲልኩም? ምስቲ ዝምህር ሰባኺ፣ ምስቲ ሰባኺ ይሰማምዑ ማለት እዩ። ሓቅኻ ንነብሶም እቲ ቃልሲ ንነብሶም ከም ዘይምልከቶም ገይሮም ነቲ ቃልሲ ናብ ካልእ ሰብ የላግብዎ። ኣጋጢሙኩም ዶ ፈልጥ? ሕዝን እዩ ዝብል ኩሉ ግዜ። እንታይ ኣለዉ ኣታ ጎይታ፣ ኩሉ ግዜ ጸሎተይ እሱ እዩ። በዚ ቃል ገይሩ እዚ ከምዚ ኢሉ ዝጽሕፍ ሰብሲ በዚ ቃል ገይሩ ንርእሱ ተዝርኢ እንታይ ምኾነ ነይሩ? ፈውሲ ምረኸበ ነይሩ ይብል። ከማይ ዶ ትኾኑ ቅዱሳን ኣሕዋተይ? ኣነ ምስ ቃል ኣምላኽ ክፋጠጥ ከለኹ፣ ነዚ ቃል እዚ ከንብቦ ከለኹ ንነብሰይ እየ ዝርኢ መጀመርታ። ቅዱሳን ኣለኹም ዶ? ከምኡ እንድሕር ዘይገርና ቅዱሳን ኣሕዋተይ፣ ነቲ ዝስበኽ ስብከት ንነብስና እንድሕር ዘይወሲድናዮ፣ ንነብስና በቲ ቃል ጌርና እንድሕር ዘይፈትሽናዮ፣ ብጣዕሚ ነሕዝን ሰባት ኢና ንኸውን። ኣብ ህይወትና ድማ ብእውነት ኣነ ነግረኩም ኣለኹ፣ ኣብ ህይወቶም፣ ኣብ ናይ ክርስትና ጉዕዞኦም ለውጢ ዘይርእዩ ሰባት በዓል መን እዮም እንድሕር ኢልኩምኒ፣ ከምዚ ዓይነት ሰባት እዮም። ቃል ኣምላክ ክንገር ከሎ ንካልእ ሰብ ኢሎም ዝሰምዑ ሰባት፣ ፍጹም ዘይልወጡ ሰባት መን እዮም እንድሕር ኢልኩም፣ እዞም ሰባት እዚኣቶም እዮም። ከምኡ ዓይነት ሰባት ኣብ መንጎና እንድሕር ኣለኹም፣ ሎም መዓልቲ እስከ ፈውሲ ርኸቡ፣ ፈውሲ ርኸቡ፣ ተፈወሱ በዚ ቃል እዚ ጌርኩም ቅዱሳን። መብዛሕትኡ ሰብ ንኻልእ ሰብ ዝሰምዕ ሰብ ክዓቢ ኣይትርእይዎን ኢኹም። ምኽንያቱም ንነብሱ እንታይ ገይርዋ ኣሎ? ላዕሊ ሰቒልዋ ኣሎ። እቲ ስታንዳርድ ናቱ ላዕሊ እዩ። በቃ ኣይምልከቶን እዩ። ዝኾነ ቃል ይሰበኽ፣ ዝኾነ ነገር፣ በቃ ይስማዕ፣ እቲ ቃል እቲ ንዕኡ ኣይምልከቶን እዩ። Which means ኣይልወጥን እዩ በቲ ዝመጽእ ቃል። ኣይፍወስን እዩ፣ ኣይጥዕይን እዩ። ቅዱሳን ኣሕዋተይ፣ ኩሉ ግዜ ውሽጠይ ይሓዝን። በቃ ምስ በዓልቲ ቤተይ ኩሉ ግዜ ይዛረብ። ኣታ ተዘይርኢ መሓሸኒ፣ ክጽሕፉ ከለዉ ይርኢ እሞ ይጉህይ። በቃ ዋይ ኣታ ጎይታ፣ ኣታ ጎይታ ምስትውዓል ሃብ። ነዚ ቃል እዚ ንነብሶም ይፈትሹሉ፣ ስለምንታይ ናብ ካልእ ሰብ የላግብዎ ኢለ ብጣዕሚ ሕዝን እብል። I'm telling you። ንሰዊት ተተሓትዋ ነይርኩም ምነገረትኩም ነይራ። ኩሉ ግዜ እዩ ዝሓዝን። ኣነ ብፁዕ ኣምላኽ ይስበኽ ማንም ይስበኽ ኣየገድሸንን፣ ግን ክሰብኽ ከሎ ንነብሰይ ይፍትሻ በታ ቃል ገይረ። Where am I? ኣበይ ኣነ ስታንድ ገይረ ዘለኹ? ስታንድ ናተይ ኣበይ እዩ? እዚ ቃል እዚ ቅድመይ ጠጠው ክብል ከሎ ናተይ፣ ኣበይ ጠጠው ዝብል እየ ዝብል። ቅዱሳን ፕሊስ በጃኻትኩም ሎም መዓልቲ፣ ክትዓብዩ ንትደልዩ ሰባት፣ በዚ ናይ እግዚኣብሔር ቃል በቲ ንሱ እንታይ ኢሉ መሲልኩም ሃዋርያ ጳውሎስ? መንፈስ ኣምላኽ ሽሙ ብሩኽ ይኹን። ኣሜን። ቅዱሳን፣ ሃዋርያ ጳውሎስ እንታይ ኢሉ መሲልኩም? ሃዋርያ ጳውሎስ ከምቲ ኣብ ቤት ኣምላኽ ምጽናሕኩም ሲ እንታይ ክትኮኑ ምተገባኣኩም ኢሉ። ቅዱሳን ኣሕዋተይ እስከ ንገሩኒ። ምናልባት እኮ ኣነ እኮ በቃ፣ ክምካሕ ኢለ ኣይኮንኩን፣ ግን ካብ ኩላኻትኩም ዝነኣስኩ ክኸውን ይኽእል እየ ኣብቲ ቤት ኣምላኽ። ኣብ ቤት ኣምላኽ ኣነ ሓድሽ፣ I'm telling you, I'm new። ዘመናት ኣየቑጸርኩን ኣነ። እግዚኣብሔር ሽሙ ይባረክ። ቃሉ ይልውጠኒ ስለ ዘሎ ብጣዕሚ እየ ዝሕጎስ። ቃሉ ሰርሓኒ ስለ ዘሎ ብጣዕሚ እየ ዝሕጎስ። መማሃራን ክንከውን እናተገባኣና ስቲል ተማሃሮ ኢና። ስቲል ከመይ ጌርካ ዓሳ ከም ዝግፈፍ ኣይተማሃርናን። ከመይ ጌርካ ንነብስኻ ትምግብ ኣይተማሃርናን። ናብ ከምኡ ደረጃ ኣይማዕበልናን። ዋይ? ምኽንያቱም ንርእስኻ ኢልካ ስለ ዘይትሰምዕ። ስለምንታይ እንድሕር ኢልካ ንኻልእ ሰብ ስለ ትሰምዕ። ቃል ኣምላኽ ኣይምልከተካን እዩ። ክትሰምዕ ከለኻ ንስኻ ልዕሊ እቲ ቃል ኣምላኽ ኮንካ ኮፍ ስለ ትብል። ቅዱሳን፣ ብሓቂ ክንልወጥ እንድሕር ደሊና፣ ማንም ይስበኽ፣ ካብ ማንም ሰብ ኣፍ ቃል ይውፃእ፣ እቲ ቃል እቲ ንርኣዮ ንነብስና። በቲ ቃል ጌርና፣ እቲ ቃል ኣምላኽ መስታየት እዩ እኮ፣ መስታወት እኮ እዩ እቲ ቃል ኣምላኽ። ንርእስና እኮ እዩ ዘርእየና። ኣበይ ስታንድ ከም ዝገበርና እኮ እዩ ዘርእየና፣ ቅዱሳን ኣሕዋተይ። ስለምንታይ ኣብ ህይወት ቅዱሳን ለውጢ ዘየሎ እንድሕር ኢልኩምኒ፣ ስለምንታይ ሰባት ከምቲ ዝግባእ ኣብ ቤት ኣምላኽ ኣይዓብዩን እዮም እንድሕር ኢልኩምኒ፣ ሰበኽቲ ስለ ዝወሓዱና ኣይኮኑን፣ መማሃራንና ስለ ዘይመሃሩና ኣይኮኑን። ንሕና ከምቲ ዝግባእ ተማሂርና ክንልወጥ ስለ ዘይከኣልና ጥራይ እዩ። ክንደይ ዓመት ሰቢኾምና እሞ ሓንቲ ለውጢ ብህይወትና ዘይረኣዩ፣ ፍረኦም ከማን ዘይረኣዩ ቅዱሳን ኣሕዋተይ። I'm not preaching, I'm telling the truth. ሊድያ ሓፍተይ፣ this is not preaching. ናይ ውሽጠይ በቃ፣ እንታይ እሞ ክብሎ እየ? ካብ ውሽጠይ ግሮን ዝገብሮ ነገር እየ ዝነግረኩም ዘለኹ። ንለወጥ ቅዱሳን ኣሕዋተይ። እዚ ህያው ዝኾነ ቃል ኣምላኽሲ፣ ኣቱም ሰባት፣ ቃል ኣምላኽሲ እንታይ ይብለና? ህያውን መስለጥን እዩ ዝብለና። እንታይ ደኣ ኮይኑ ኣባና ክበጽሕ ከሎሲ በቃ ዱም ይኸውን፣ ዘየስልጥ ይኸውን። ክልተ ኣፍ ካብ ዘለዎ ሰይፊ ይበልሕ ተባሂሉ ከሎሲ እንታይ ኮይኑ ዳይሞ ንዓና ኣብ ውሽጥና ዘሎ ክቆራረጽ ዘለዎ ነገር ዘይቆራረጽ? ምኽንያቱም ንኻልእ ኢና ስለ ነሕልፎ፣ እዚስ ክስቶ ክሰምዖ ነይርዎ፣ እዚስ ነዚ ንክስቶ እያ ትግብኣ ነይራ እናበልና ስለ ዝኾንና እዩ። ስለዚ ቅዱሳን ኣሕዋተይ፣ ሕጂ እውን ቃል ኣምላኽ ኣይወሓደናን። ብፓልቶክ ንሰምዕ ኣለና፣ ብዝተፈላለየ ማዕከናት። እግዚኣብሔር ሽሙ ይባረኽ። ዕድመ ንቴክኖሎጂ፣ ተደሊና ብዩቱብ ንኣቱ፣ ተደሊና ላይቭ ቲቪ ንርኢ፣ ተደሊና ድማ ላይቭ ሰበኽቲ ከምዚ ሕጂ ድማ ንሰምዕ ኣለና። እንታይ ደኣ ከምቲ ብዝሒ ቃል ኣምላኽ ምግላጽ ምብዝሑሲ ንሕና ዘይተለወጥና ዘይምዕባይና ምኽንያትሲ ስለምንታይ እዩ እንድሕር ኢልና፣ ኣነ እቲ ቀንዲ ሽግር ኮይኑ ዘሎ ኢለ ዘስተብሃልክዎ ነገር እንታይ እዩ? ሰብ ንርእሱ ኣይሰምዕን እዩ። ሰብ በቲ ዝሰምዖ ቃል ክልወጥ ሬዲ ኣይኮነን። ሓቂ ዶ ሓሶት ቅዱሳን ኣሕዋተይ? እምበር እግዚኣብሔር ይባረኮም፣ መማህራን እንዳ በዚሖምልና ኸማን። መማህራን እንዳ ጎረሮኦም ክሳብ ዝልሕትት፣ ድቃስ ለይቲ ዘይብሎም እናሓደሩ ኸማን ሰብኩን ኣለዉ። መዓስ ስብከት ውሒዱና? ዝልወጥ ሰብ እዩ ተሳኢኑ። ቃል ኣምላኽ ዝልውጥ እዩ ቅዱሳን። ቃል ኣምላኽ ህያው ዝገብር እዩ። ስለዚ ሎም መዓልቲ በዚ ቃል እዚ፣ ከም ሓውኹም ክመኽረኩም እደሊ ማለት እዩ። ኢየሱስ ጎይታ እዩ። ኣሜን። እንታይ ደኣ ይሰሌ ቆዮኣ ገይርዎ እዚ ስብከት ናይ ሎሚ ካይትብሉ፣ ናብ ልበይ ክምለስ። ሊቃውንትን ካህናትን ጸሓፍትን ድማ ሰምዑ። ብዘሎ እቲ ህዝቢ፣ ብምህርኡ ስለ ተገረሙ ኸኣ ይፈርሕዎ ነበሩ እሞ፣ ከመይ ገይሮም ከም ዘጥፍእዎ ይደልዩ ነበሩ። ምስ መሰየ ድማ ናብ ወጻኢ እታ ከተማ ወጹ። ሃሌሉያ፣ የሱስ ክርስቶስ ጎይታ እዩ። ደስ ዝብል ቃል፣ እዚ ቃል እዚ ምስ ኣንበብኩስ ደስ ኢሉኒ ቅዱሳን ኣሕዋተይ። ሊቃውንትን ካህናትን ጸሓፍትን እንታይ እዮም ሰሚዖም እንድሕር ኢልኩም ቅዱሳን ኣሕዋተይ፣ እቲ ኢየሱስ ኣብ ቤተ መቕደስ ዝገበሮ ነገር እዮም ሰሚዖም። ዝና ናይ ኢየሱስ እዮም ሰሚዖም። ከመይ ገይሩ፣ በቃ ከም ዘጽረዮም ኣብ ቤት መቕደስ እዮም ሰሚዖም። ነቲ ኢየሱስ ካብ ቁጽሪ 15 ክሳብ 17 ዝገበሩ እዮም ሰሚዖም። ንኢየሱስ ሽዑ ንሽዑ እንተዝሕዝዎ፣ እንተዝቐትልዎ ደስ ምበሎም ነይሩ ቅዱሳነይ። ግን እቲ ትምህርቲ ናይ ኢየሱስ ሓቀኛ ስለ ዝኾነ ኣብቲ ህዝቢ ዓቢ ጽልዋ ኣምጺኡ ስለ ዝነበረ ኣብቲ ግዜ እቲ ምንም ክገብርዎ ኣይከኣሉን። የሱስ ብሰላም ነቲ ክገብሮ ዘለዎ ገይሩ ድማ ካብታ ከተማ ክወጽእ ከሎ ንርኢ። እግዚኣብሔር ሽሙ ይባረኽ። ኣሜን። ሃሌሉያ። እዚ ካብ 20 ጀሚሩ ክሳብ 33 ዘሎ ሓሳብሲ ብጣዕሚ ደስ ዝብል እዩ። ኩልኻትኩም ኢልኩሞ ኢኹም። ኣብ ናይ ቀዳም ፕሮግራም፣ በዚ ሓሳብ እዚ ስብከት ሰቢኸ ነይረ። ሕጂ ኣነ ደጊመ ንዑ እየ ክዛረበኩም ማለት እዩ። ኣሕጽር ኣቢለ ከምቲ ኣብቲ ናይ ቀዳም ፕሮግራም ዝተዛረብክዎ፣ ክዛረብ ኢለ ኣይሓስብን እየ፣ ግን፣ ብዛዕባ እቲ ካብ ቁጽሪ 20 ክሳብ 24 ዘሎ ሓሳብ ጽቡቕ መረዳእታ ክህልወና፣ ግን ብዛዕባ እምነት ከምቲ ዮባ ክገልጾ ዝጸንሐ፣ ኣነ እውን ደጊመ ክነግረኩም እየ። ቅዱሳን፣ ንርእስና ኢልና ንስማዕ። ኣሜን። ኢየሱስ ጎይታ። ክንልወጥ ኢና። እዚ እምነት እዚ ኣብ ውሽጥና ክኣቱ እዩ ሎም መዓልቲ። ኣሜን። እዚ እምነት ሓንሳብ ምስ ኣተወ ቅዱሳን፣ እዚ እምነት እዚ ሓንሳብ ምስ ኣተወ ሓደ ዓይነት ሰብ ኣይትኸውንን ኢኻ ቅዱሳን ኣሕዋተይ። ብሓቂ ቃል ኣምላኽሲ ኣብ ውሽጥና ምስ ኣተወስ ኣይለወጠናን ድዩ? እንታይ ደኣ መጀመርታ እኮ ቃል ኣምላኽ ይልውጠና ነይሩ እኮ። መጀመርታ እኮ ቃል ኣምላኽ ይፍውሰና ነይሩ እኮ። ኣብ ቤት ኣምላኽ ምጽናሕ ምስ ጀመርና፣ ምስ ጸናሕና፣ ስብከት ኣብ ልዕሊ ስብከት፣ መዝሙር ኣብ ልዕሊ መዝሙር ምስ ተደራረበና፣ በቃ፣ I think ተለማሚድናዮ ነቲ መንፈስ። እግዚኣብሔር ማለዳ ማለዳ ኣዲስ ነው ይላል። ኣሜን። እግዚኣብሔር ሓድሽ እዩ ኩሉ ግዜ። ክብሪ ንጎይታ ይኹን። ንግሆ ክሓልፍ ከሎ ነታ በለስ ካብ ሱራ ነቒጻ ረኣይዋ። ጴጥሮስ ድማ ዘኪሩ፣ መምህር፣ እነሀ እታ ዝረገምካያ በለስ ነቒጻ በሎ። የሱስ ድማ መለሰ በሎምን፣ ብኣምላኽ እመኑ። ዝኾነ ይኹን እቲ ዝበሎ ከም ዝኸውን ዝኣምን እምበር፣ ብልቡ ዘይወላውል ነዚ ኸረን ተንሲእኻ ናብ ባሕሪ ጠሓል እንተበሎ፣ ንዕኡ ነቲ ዝኣምን ከም ዝኾነሉ ብሓቂ እብለኩም ኣለኹ ኢሉ። ኢየሱስ ክርስቶስ ጎይታ እዩ። Are you ready? ብጣዕሚ ደስ ዝብለኒ፣ ኢየሱስ ክርስቶስ መለሰ በለውን ዝብል ቃል ብጣዕሚ ኣብ ዝሓለፈ ብደንቢ ገይረ ተዛሪበዮ ነይረ። I wish ኣብ ላፕቶፐይ ጽሒፈያ እንተዝኸውን ጽቡቕ ነይሩ፣ ግን ካብታ ጽሑፍ፣ ካብቲ ወረቐት እናንበብኩ ክነግረኩም እየ። ኢየሱስ ጎይታ እዩ። ኣሜን። ኩሉ ግዜ ኣስምሩላ፣ ኢየሱስ ክርስቶስ በለ፣ ኣሜን፣ መለሰ በለውን ይብል። እግዚኣብሔር ይመስገን። የሱስ ተይሉ ኢሉ እዩ በቃ። በቃ የሱስ ኣምላኽ እዩ ተይሉ ኢሉ እዩ በቃ። እቲ የሱስ ዝበሎ ነገር ሲሪየስ ክንወስዶ ኣለና። የሱስ ክርስቶስ ጎይታ እዩ። ኣብቲ የሱስ ዝዛረቦ ነገር ብጣዕሚ ሲሪየስ ክንከውን ኣለና። የሱስ ጎይታ እዩ። እንታይ ይብለና? የሱስ ድማ መለሰ በሎሙን። እንታይ ኢሉ መሊሱሎም? ብኣምላኽ እመኑ። እዚኣ ቃል ኣስምሩላ። ኩሉ ግዜ ደጋጊመ ዝሓለፈ ሰሙን ንዛረበላ ነይረ ብዛዕባ እዚ። መብዛሕትኡ ሰብ ክጽሊ ከሎ ዝተባሂልኩም እንተኾይንኩም እንታይ እዩ ዝብል? ነታ ብኣምላኽ እመኑ ትብል ቃል ገዲፉ ዝኾነ ይኹን እቲ ዝብሎ ከም ዝኸውን ዝኣምን እምበር ብልቡ ዘይወላወል፣ ነዚ ኸረን ተንሲእኻ ናብ ባሕሪ ጠሓል ተበሎ ንዑ ከም ዝኾነሉ ብሓቂ እብለኩም ኣለኹ ይብል እዩ ኢልካ ትብል ማለት እዩ። ብኣምላኽ ከይኣመንካ ትኢልካ ትብል ማለት እዩ። እቲ ብኣምላኽ ከይኣመንካ ትብሎ ነገር ምንም ኣየምጽን እዩ ቅዱሳን። ሎሚ ኣብዚ ኢና ክንጸቅጥ ዘለና፣ ኣብቲ ብኣምላኽ ኣሚንካ ዝግበር ነገር፣ ነቲ ብኣምላኽ ኣሚንካ እትገብሮ ነገር ኣብኡ ኢና ክነተኩር ዘለና። የሱስ ጎይታ እዩ። እንታይ ኢሉ? የሱስ ድማ መለሰ በሎምን ብኣምላኽ እመኑ ኢሉ። እንታይ ማለት እዩ? ብኣምላኽ እመኑ እንታይ ማለት እዩ ቅዱሳን? ብሓጺሩ የሱስ እንታይ እዩ ዝብል ዘሎ? ብኣይ እመኑ ማለት እዩ። ምኽንያቱ የሱስ ሰብ ጥራይ ዘይኮነስ ኣምላኽ እውን ስለ ዝኾነ ማለት እዩ። እንታይ ኢሉ ብድሕሪ ቀጺሉ? ዝኾነ ይኹን እቲ ዝበሎ ከም ዝኸውን ዝኣምን እምበር ብልቡ ዘይወላወል፣ ነዚ ኸረን ተንሲእኻ ናብ ባሕሪ ጠሓል እንተበሎ ንዕኡ ከም ዝኾነሉ ብሓቂ እብለኩም ኣለኹ ኢሉ። ሕጂ ሓደ ነገር ኩላትኩም ኣብዚ ሩም ትሰምዑኒ ዘለኹም ክተስተብህልዎ ዘለኩም ወይ ድማ ክነስተብህሎ ዘለና ነገር ኣሎ። የሱስ ክርስቶስ ሓደ ነገር ኢሉ፣ ዝኾነ ይኹን። ሕጂ በብሓደ ክነግረኩም እየ። ዝኾነ ይኹን ክብል ከሎ ማንም ሓላፍ መንገዲ ማለት ኣይኮነን። ሕራይ ዝኾነ ይኹን ክብል ከሎ ማንም ሓላፊ መንገዲ ብስሙ ዘይኣምን ማለት ኣይኮነን። ዝኾነ ይኹን ክብል ከሎ ዝኾነ ኣማኒ ማለት እዩ። ዝኾነ ኣባይ ዝኣምን ማለት እዩ። ናተይ ሰዓቢ ዝኾነ ማለት እዩ። ሕራይ ዶ ቅዱሳን? ንኻልኦት ክትዛረቡ ከለኹም፣ ክትምህርዎም ከለኹም ከምዚ ኢልኩም ንገርዎም። ዝኾነ ይኹን ክብል ከሎ ናይ ታይትል ጉዳይ እዩ። ማለትሲ ሃዋርያት ኣይበለን ወይ መማህራን ኣይበለን፣ ወንጌላውያን ኣይበለን፣ ቅዱሳን ኣሕዋተይ፣ ኣማኒ ጥራይ ኩን። ኣሜን። ብኢየሱስ ክርስቶስ ዝኣመንካ፣ ዳግም ዝተወለድካ፣ መንፈስ ኣምላኽ ዘለካ ሰብ ኩን። ንዓኻ እቲ ትብሎ በቃ ምንም ብልብኻ ካይተወላወልካ ትዛረቦ ነገር ማለት እዩ። ኣሜን። ተረዲእና ኣሎ እዚ ቃል እዚ ቅዱሳን ኣሕዋተይ? ዝኾነ ይኹን መንነቱ ብዘየገድስ፣ መንነቱ ብዘየገድስ፣ ኣብ ኢየሱስ ዝኣመነ ጥራይ ይኹን፣ ስታተሱ ብዘየገድስ፣ ኣሳሳይ ክትከውን ትኽእል ኢኻ፣ መምህር ክትከውን ትኽእል ኢኻ፣ ኢቫንጀሊስት ክትከውን ትኽእል ኢኻ፣ ብዘየገድስ፣ እሱ ኣይኮነን ዘገድስ። እቲ ዝብሎ ከም ዝኸውን ዝኣምን እምበር ብልቡ ዘይወላብል ክብል ከሎ እንታይ ማለት እዩ? በብሓደ ክኸደልኩም ስለ ዝደለኹ እየ። ዝኾነ ይኹን እቲ ዝብሎ ከም ዝኸውን ዝኣምን እምበር ብልቡ ዘይወላወል ክብል ከሎ እንታይ ማለት እዩ? ቅዱሳን፣ ከምቲ ዓንቶይ ዝዛረቦ ዝነበርኩ፣ ስለ ዝበልና ዝኸውን ነገር የለን። እዚ ክነስምረሉ ኣለና። ክንደይ ግዜ እሞ ዘይበልና፣ ኣብዚ ጎይታ ከመሓላልፎ ደልዩ ዘሎ መልእኽቲ እንታይ እዩ? ዝኾነ ይኹን ነቲ ዝብሎ፣ ከምዚኣ ከቐምጠልኩም፣ ዝኾነ ይኹን እቲ ዝብሎ ከም ዝኸውን ዝኣምን እምበር ዝብል ዘሎ፣ ሕጂ እንታይ እዩ ዝብለና ዘሎ? እቲ ዝብል ዘሎ ሰብ፣ እቲ ዝዛረብ፣ ንኣብነት ኣነ ዝዛረብ እንድሕር ኣለኹ፣ ነቲ ዝብሎ ዘለኹ፣ እቲ ዝኣመንክዎ እግዚኣብሔር ነቲ ዝብሎ ዘለኹ ነገር ከም ዝገብሮ ኣሚነ፣ 100% ኣሚነ ተተዛሪበ ይኸውን ማለት እዩ። ቅዱሳን ኣሕዋተይ፣ ኣብ ገዛእ ርእስኻ ኮይንካ፣ ኣብ ገዛእ ርእስኻ ተኣሚንካ ዘይኮንካ ትዛረብ፣ ኣብቲ ኩሉ ዝኽእል ኣምላኽ ተኣሚንካ ክትዛረብ ከለኻ እዩ እቲ ነገር ዝኸውን። ቅዱሳን፣ ከምኡ እዩ ዝብለና ዘሎ። ካበይ ኣምጺእኻያ እንድሕር ኢልኩም ንቅዱሳን ኣሕዋተይ፣ ክተንብብዋ ትኽእሉ ኢኹም። እንታይ ኢሉ? ዝኾነ ይኹን እቲ ዝብሎ ከም ዝኸውን ዝኣምን እምበር ብልቡ ዘይወራወር፣ ነዚ ከረን ተንሲእኻ ናብ ባሕሪ ጠሓል እንተበሎ ንዕኡ ከም ዝኾነሉ ብሓቂ እብለኩም ኣለኹ ኢሉና የሱስ። የሱስ ክዛረብ ከሎ ወይ ድማ ንጴጥሮስ መልሲ ክህብ ከሎ እንታይ ኢሉ ጀሚሩ? የሱስ ድማ መለሰ በሎምን ብኣምላኽ እመኑ። የሱስ እንታይ ኢሉ? ነዚ ብኣምላኽ እመኑ። ኣሜን። የሱስ ቅድሚ ምዝራቡ፣ ኣምላኽ ወይ ድማ እቲ ዝኣመኖ ኣምላኽ ከም ዝገብሮ ይኣምን እዩ። ቅዱሳን ኣሕዋተይ፣ ጽቡቅ ጌርኩም ስምዑኒ፣ ብዝኾነ ዲስትራክት ኣይትኹኑ ሎም መዓልቲ። የሱስ ድማ መለሰ በሎምን ብኣምላኽ እመኑ። የሱስ ነዚ ብኣምላኽ እመኑ ዝብል ሓሳብ ከራጉድ ድማ ነቲ ቀጺሉ ዘሎ ሓሳብ ተዛሪቡ። ቅዱሳነይ፣ ኣነ ንስኻትኩምን ምንም ክንገብር ኣይንኽእልና። እዚ ክንፈልጥ ኣለና። ዝገብር ኣምላኽ ግና ምሳና ኣሎ። ኣሜን። ንሕና ምንም ክንገብር ኣይንኽእልና፣ ግን ኩሉ ክገብር ዝከኣሎ ኣምላኽ ግን ምሳና ኣሎ። ኣሜን ዶ ቅዱሳን? ስለዚ ንሱ ከም ዝገብሮ ኣሚንና ንዛረብ፣ እቲ ነገር ድማ ይኸውን ማለት እዩ። እዚ ሓሳብ ናይዚ ባይብል፣ ናይዛ ማርቆስ ካብ 20 ክሳብ 24 ዘላ ሓሳብ እዚኣ እያ። ቅዱሳን ኣሕዋተይ፣ መንፈስ ቅዱስ ሎሚ ክምህረና ደልዩ ዘሎ እዚ እዩ። እቲ ንብሎ ንጽልዮ ኣብ ኣምላኽ ኣሚንና ወይ ኣምላኽ ነቲ ንብሎ ነገር ብርግጽ ከም ዝገብሮ ኣሚንና እንድሕር ኢልና፣ ከምቲ ኢየሱስ ዝበሎ ነቲ ኣብ ኣምላኽ ኣሚንና እንብሎ ነገር ይኸውን ማለት እዩ። ኢየሱስ ክርስቶስ ነዚ ነገር እዚ በርባዕተ ነጥቢ ዓጽይዎ ኣሎ። ብኣምላኽ እመኑ ኢሉ ኣርባዕተ ነጥቢ ገይሩሉ ቅዱሳን ኣሕዋተይ። ስለዚ ኢየሱስ ክርስቶስ በቃ ኢየሱስ እዩ ተዛራባይ። ኣብ ኢየሱስ ኣሚንካ ትዛረቦ ነገር ይኸውን እዩ ቅዱሳን ኣሕዋተይ። ምኽንያቱም ኢየሱስ ኩሉ ክገብር ስለ ዝኽእል። እንድሕር ደኣ ቅዱሳን ኣሕዋተይ፣ እንድሕር ነቲ ኢየሱስ ዝብሎ ዘሎ ብደቂቕ እንተመርሚርናዮ፣ እዚ ኣነ ሕጂ ክብሎ ዝጸናሕኩ ነገር ኣጸቢቑ ክርድኣኩም እዩ። ኢየሱስ እንታይ ኢሉ? ብኣምላኽ እመኑ ምስ በለ፣ ቀጺሉ ዝበሎ ነገር እንታይ እዩ? ዝኾነ ይኹን እቲ ዝብሎ ከም ዝኸውን ዝኣምን ኢሉ። ሕጂ እቲ ዝኣምን ዝብል ኣስምሩሉ ቅዱሳን። ዝኣምን እምበር ብልቡ ዘይወላወል ኢሉ ምውልዋል ዝመጽእ መዓስ እዩ ቅዱሳን? ዝኣምን ኢሉ፣ ደሓር እንታይ ኢሉ? ብልቡ ዘይወላወል ኢሉ። ምውልዋል መዓስ እዩ ዝመጽእ እንድሕር ኢልና ቅዱሳን ኣሕዋተይ፣ እምነት ክጎድል ከሎ እዩ። እነወላውል መዓስ ኢና እንድሕር ኢልና፣ እምነትና ክጎድል ከሎ እዩ። ምውልዋል ማለት ቅዱሳን ኣሕዋተይ ኣብ እግዚኣብሔር ዘይምእማን ማለት እዩ። እነወላውል መዓስ ኢና እንድሕር ደኣ ኢልና፣ በእምሮና ክንሓስብ ክንጅምር ኮለና እዩ። ክነወላውል ኮለና ድማ ኣብ እግዚኣብሔር ዘሎና እምነት ይጎድል ማለት እዩ። ቅዱሳነይ፣ ከምቲ ደጋጊመ ዝብሎ ዘለኹ፣ ክጅምር ከሎ ንሕና ክንገብሮም እንኽእሎም ነገራት ጸሎት ኣየድልዮምን እዩ። ኣይኮነን ድዩ ቅዱሳን? ማለትሲ ማንም ሰብ ክገብሮ ንዝኽእል ነገር መቸም ኣይጽልይን እዩ። ማለት ዓቕምና ዝኾኑ ነገራት፣ ጸሎት ዘየድልዮም ነገራት ኣለዉ። ብዙሕ ግዜ እንጽልየሎም፣ ብዙሕ ግዜና ነጥፍኣሎም ነገራት ከመይ ዓይነት ነገራት እዮም እንድሕር ኢልና፣ ካብ ዓቕምና ንላዕሊ ዝኾኑ ነገራት ኢና ንጽሊ። እምነት ዘድልዮ ነገራት ኢና ንጽሊ። ኣብ ኣምላኽ ምውካል ዘድልዮም ነገራት ግን ኣምላኽ ጥራይ ወይ ብናይ ኣምላኽ ሓይሊ ጥራይ ንዝግበር ነገራት ግና ጸሎት ንጽሊ ማለት እዩ ቅዱሳን። ስለዚ ሓደ ነገር ከመሓላልፍ ደልየ ዘለኹ፣ ሓደ ነገር ከመሓላልፍ ደልየ ዘለኹ እንታይ እሱ ኸዓ ናብ ቅድሚ ጎይታ ቅድሚ ምግባርና ክንገብሮም ዝግባኣና ነገራት ክንፈልጥ ይግባኣና እዩ ቅዱሳን። እንታይ ኢሉ ሲ ኣብ ቅድሚ ጎይታ ክንቀርብ ከለና መጀመርታ ክንገብሮ ዘለና ንኣምላኽ ምእማን እዩ። እቲ መጀመርታ ቅድሚ ዝኾነ ኣርእስቲ ጸሎት ምልዓልና፣ ቅድሚ ንጎይታ ምንም ነገር ምሕታትና ቅዱሳን ክንገብሮ ዘለና ኣብ ቅድሜኻ ከረን ድዩ ዘሎ? ቅዱሳን ኣሕዋተይ ኣብ ቅድሜኻ ከረን ድዩ ዘሎ? ከረን እንድሕር ኣሎ ቅድሜኻ፣ ቅድሚ ብዛዕባ ከረንካ ምጽላይ እግዚኣብሔር ንከረንካ ከግዕዞ ከም ዝኽእል ኣሚንካ ክትመጽእ ኣለካ። ኣሜን ዶ ቅዱሳን? እግዚኣብሔር ነቲ ብ ቅድሜኻ ዘሎ ነገር ከዓልዮ፣ ሕማም ድዩ ብ ቅድሜኻ ዘሎ፣ ማእሰርቲ ድዩ ብ ቅድሜኻ ዘሎ፣ ሽግር ድዩ ብ ቅድሜኻ ዘሎ፣ እግዚኣብሔር ነቲ ነገር እቲ ክቕንጥጦ ከም ዝኽእል ክኢላ ከም ዝኾነ ኣሚንካ ክትመጽእ ኣለካ። መጀመርያ ክንገብሮ ዘለና ነገር እንታይ እዩ እንድሕር ኢልና፣ ዕዮ ገዛ ናትና ዝኸውን እንታይ እዩ? ምእማን። መጀመርታ ኢየሱስ ክርስቶስ ተዛረቡ ይበለን ኢሉ ድዩ ቅዱሳን? መጀመርታስ በሉ ኢሉና ድዩ ቅዱሳን? መጀመርታ ኢየሱስ ክርስቶስ ዝበሎ እንታይ እዩ? ብኣምላኽ እመኑ ኢሉና። ስለዚ ኩላህና ቅድሚ ንጸሎት ምንብርካኽና፣ ቅድሚ ድሌትና፣ ባህግታትና፣ እቲ ክኾነልና እንደልዮ ነገራት ኣብ ቅድሚ ጎይታ ምቕራብና፣ ጎይታ ነቲ ነገር እቲ ክገብሮ ከም ዝከኣሎ ክንኣምን ክንክእል ኣለና። ኣታ ኣሜን ይስማዕ ዶ ኣለኹ? ብድሕሪኡ ዘሎ ብኻልኣይ ደረጃ ዝስራዕ ነገር እዩ ቅዱሳን። ብዙሕ ግዜ ሰባት በቃ ነዚ ነገር ሰዓን ምግባር እቲ ዝጽልይዎ ወይ ድማ ጸልዮም መልሲ ኣይረኽቡን እዮም። በቃ ቀዳማይ ክመጽእ ዘለዎ ከምቲ እዮብ ዝጸሓፎ ብኣምላኽ ክትኣምን ኣለካ። I don't know እንታይ ዓይነት ከረን ኣብ ቅድሜኻ ኣሎ፣ እንታይ እግዚኣብሔር ከግዕዘልካ ትደልዮ ነገር ኣሎ ኣይፈልጥን። ነገር ግን እግዚኣብሔር ንዕኡ ዘግዕዝ ሓይሊ ከም ዘለዎ፣ ክእለት ከም ዘለዎ፣ ጥበብ ከም ዘለዎ ኣሚንካ ትመጽእ ኣለካ። ብድሕሪኡ ኣሚንካ እትጽልዮ ነገር ከም ዝኾነ ትኣምን ይኾነልካ ማለት እዩ። ኢየሱስ ክርስቶስ ጎይታ እዩ። እቲ ፕሪንስፕል ከምዚ እዩ ቅዱሳን። እታ ብኣምላኽ እመኑ ትብል ወሳኒትን ቁልፊ ነገርን እያ ቅዱሳን። ቃል ኣምላኽ ክዛረበና ከሎ እንታይ ኢሉ መሲልኩም? ነቲ ዝኣምን ኩሉ ይከኣሎ ኢሉ። ኣይኮነ እንዲ ቅዱሳን ኣሕማት? ኣንቢብኩምዋ ትፈልጡ ዶ? ነቲ ዝኣምን ኩሉ ይከኣሎ ዝብል ቃል ኣንቢብኩም ዶ ትፈልጡ ቅዱሳን? ክንደይ ግዜ ኣብ ጸሎትኩም ተጠቂምኩምሉ ኣለኹም? ክንደይ ግዜ ተጠቂምኩምሉ? ክንደይ ግዜ ኻ ሰሪሕልኩም? ቅዱሳን፣ ነቲ ዝኣምን ኩሉ ይከኣሎ ክብል ከሎ እንታይ ማለት እዩ? እንታይ ማለት እዩ? የሱስ ክርስቶስ፣ ቅዱሳን ኣሕዋተይ፣ ነዚ ቃል እዚ ክጥቀመሉ ከሎ መዓስ እዩ ተጠቂሙሉ? ቅዱሳን ኣሕዋተይ፣ I think እቲ ወዱ ብኣጋንንቲ ዝተተሓዘ ቆልዓ ትዝክርዎ ዲኹም ቅዱሳነይ? ወዱ ብኣጋንንቲ ተታሒዙ ናብ ደቀ መዛሙርቲ ኣምፂኦሞ። I think ኣብ ማርቆስ 8 ካይኮን ኣይተርፍን እዩ። ክደልየሞ ነቲ ቃል። ኦኬ፣ ማቴዎስ 17፣ thank you። ጎይታ ይባርካ። ከምኡ ዳ ግበሩ እምበር። ኦኬ። ካብ ከረን ክወርዱ ከለዉ ኢየሱስ ወዲ ሰብ ካብ ሙታት ሳብ ዝትንስእ እዚ ዝረአኹምዎ ንሓደ እኳ ኣይትንገሩ ኣዘዞም። ኦኬ፣ ናብ ታሕቲ ኸይድ። ሽዑ ደቀ መዛሙርቱ ናብቲ እኩብ ህዝቢ ምስ በጽሑ ሓደ ሰብኣይ ናብኡ ቀሪቡ ኢዱ ነስኣሉ ይብል። ጽቡቅ ጌርኩም ስምዑኒ ቅዱሳን። በሎ እውን፣ "ጎይታይ ንወደይ መሓረለይ፣ ሕማም ባርያ በብወርሒ ይለዓሎ፣ ሓሳር ድማ የጽግቦ። ንሱ ብዙሕ ሳዕ ኣብ ሓዊ ብዙሕ ሳዕ ድማ ኣብ ማይ ይወድቕ እሞ ናብ ደቀ መዛሙርቱ ኣምጽአዮስ ምሕዋዩ ሰኣኑ" ኢሉ። የሱስ ግና መለሰ በሎን፣ "ኣታ ዘይእሙንን ቄናንን ወለዶ፣ ክሳብ መዓስ ምሳኻትኩም ክነብር እየ? ክሳብ መዓስ ክእገሰኩም እየ? ናባይ ኣምጻዮ" ኢሉ። ሽዑ እንታይ ኢሉ? የሱስ ገንሖ፣ እቲ ጋኔን ካብኡ ወፀ፣ እቲ ቆልዓ ድማ ካብታ ሰዓት እቲ ኣብዚኣ ማቴዎስ ኣሕፅር ኣቢሉ እዩ ገሊፅዋ። ኣብ ማርቆስ ክንከይድ እሞ ክነንብባ። ናይ ማርቆስ ከመይ ከም ዝገለጻ ክትርእይዋ ኢኹም ቅዱሳን ኣሕዋተይ። ዩዥዋሊ ማርቆስ እፈትዎ ማለት እዩ። ምክንያቱም ኣብኡ እታ ዝደልያ ቃል ኢየሱስ ዝተጠቀመላ ቃል ኣባያ ዘላ ማለት እዩ። እንታይ ኢሉ ኣቦኡ ክዛረብ ከሎ መጀመርያ ኣብ ቁፅሪ 20 ናብኡ ድማ ኣምፅዎ ይብል። ነቲ ሕማም ባርያ ዘለዎ ናብኡ ድማ ኣምፅዎ። ምስ ረኣዮ ሽዑ እቲ መንፈስ ፈንጠርጠር ኣበሎ፣ ናብ ምድሪ ወዲቑ ኣንገርገረ። ኣሜን። ናብ ምድሪ ወዲቑ ኣንገርገረ፣ ዓፈረ ኸዓ። የሱስ ድማ ነብኡ፣ "እዚ ካብ ዝሕዞ ክንደይ ዘመን እዩ?" ኢሉ ሓተቶ። ንሱ ኸዓ ካብ ንእስነቱ ከጥፍኦ ብዙሕ ሳዕ ኣብ ሓውን ኣብ ማይን ደርቢዎ፣ ገለ ትኽእል ተኾይንካ ግና ደንግጸልና ርዳኣና በሎ። ሪኢኹም ኣለኹም ቅዱሳን? ከምዚ ዓይነት ጸሎት ክንጽሊ የብልናን። ከምዚ ዓይነት ጸሎት መልሲ ኣየምጻልናን እዩ ቅዱሳን። ትኽእል ተኾይንካ ኢልካ ንጎይታ፣ ነቲ ኩሉ ዝኽእል ኣምላኽ ትኽእል ተኾይንካ ኣይትብሎን ኢኻ። ብፍላይ ካባይን ካባኻትኩምሲ እዚ ጎይታ ኣይጽበዮን እዩ። ኣሜን። ጎይታ ኩሉ ዝኽእል ኣምላኽ እዩ። ኤልሻዳይ ኣምላኽ እዩ። ኢየሱስ ጎይታ እዩ። እንታይ ኢሉ? የሱስ ከኣ እትኽእል ተኾይንካ ትብል ኣሎኻ፣ ንዝኣምን ኩሉ ይከኣሎ እዩ። ነዛ ቃል እዚኣ ክነግረኩም ደልየ ዘለኹ እንታይ ማለት እዩ? ንዝኣምን ኩሉ ይከኣሎ ኢሉ። የሱስ እንታይ እዩ ዝብል ዘሎ? እዚኣ ትምልኩም ስምዑ ቅዱሳነይ። የሱስ እንታይ እዩ ዝብል ዘሎ? ኣነ ነዚ ክፉእ መንፈስ ከባርሮ ከም ዝከኣለኒ እመን ከባርሮ እየ ዝብል ዘሎ። ኣሜን ዶ ቅዱሳን? ኣይኮነን ካ ክሳብ ናብ እምነት እትመጽእ እቲ ጋኔን ከም ዘለዎ ክጸንሕ እዩ። ክሳብ ናብ እምነት ትመጽእ ቅዱሳን ኣሕዋተይ፣ ትኽእል እንተኾይንካ ትብል ኣሎኻ ኢሉ። እንታይ እዩ ዝብል ዘሎ ኢየሱስ? ኣነ ይኽእል እየ። እቲ ጉዳይ ዘሎ ኣባኻ እዩ። እቲ ሽግር ዘሎ ንስኻ ኣነ ከም ዝኽእል ዘይምእማንካ እዩ ኢሉ ኢየሱስ ክርስቶስ። ብኡ ብኡ ኣቦ እቲ ቆልዓ እንታይ ኢሉ? ኣው ኢሉ እኣምን ኢሉ። እንታይ ማለት እዩ? እወ ንስኻ ነዚ ጋኔን፣ ነዚ ንዓኻ ምስ ረኣየ ዘንገርግር ዘሎ ጋኔን ካብዚ ቆልዓ እዚ ክተውፅኦ ክተባርሮ ይኣምን፣ ዘይምእማነይ ደግፎ በሎ። ሽዑ ኢየሱስ እንታይ ገይሩ? እዚ ሰብ እዚ ናብ እምነት ምስ መጸ፣ ኢየሱስ ከም ዘባርሮ፣ ከባርር ክእለት ከም ዘለዎ፣ ኤልሻዳይ ከም ዝኾነ ምስ ኣመነ፣ ብኡ ብኡ ኣቦ እቲ ቆልዓ ኣው ኢሉ ኣምን ምስ በለ፣ ኢየሱስ እቶም ሰብ ናብኡ ክጎዩ ምስ ረኣየ፣ ነቲ ርኹስ መንፈስ፣ "ኣታ ዘይዛረብ ጸማም መንፈስ፣ እእዝዘካ ኣለኹ፣ ካብኡ ውጻእ፣ ተመሊስካ እውን ኣይትእተው" ኢሉ ገንሖ። ኣሜን ዶ? ኢየሱስ ክርስቶስ ጎይታ እዩ። ኢየሱስ ጎይታ እዩ። ንጎይታስ ዘይከኣሎ ምንም ነገር የለን። ትኽእል እንተኾይንካ ኢሉ ናብ እምነት ኣምጺዎ ጎይታ። ጎይታ ምስ እምነትና እዩ ዝሰምር። ኣሜን። እንድሕር ኣሚንና ኣብቲ እምነትና ይሰምር። ዘ ሞመንት እዚ ሰብ እዚ የሱስ ከም ዝከኣሎ ምስ ኣመነ ወዱ ሃራ ኮይኑ። እዚ ክፍሊ ክንብብ ከለኹ ደስ ካብ ዝበለኒ ጥቕሲ እንታይ መሲልኩም? እዚ ጋኒን ዝሓደሮ ቆልዓሲ ናብ የሱስ ምስ ኣምጾሲ፣ በቃ ኣጋንንቲ ኩሉ ግዜ ኣብ ትሕቲ እግሪ የሱስ እዮም ቅዱሳን ፈፈው ዝብሉ። ኣስተብሂልኩም ዶ ትፈልጡ ቅዱሳን? ቃል ኣምላኽ ክተንብቡ ከለኹም ዝኾነ ጋኒን ንየሱስ ክርስቶስ ፊት ለፊት ርእዩ ከዛርብ ኣይክእልን እዩ። ኖ ኣጋንንቲ፣ ኖ ህልቅነት፣ ስልጣናት ኩሉ ትሕቲ እግሩ እዩ። ኢየሱስ ክርስቶስ ጎይታ፣ ኣሜን። እዚ ቆልዓ ልክ ናብኡ ከምፅዎ ከለዉ፣ እዚ ቆልዓ ኣብ መሬት ከሎ እዩ ኢየሱስ ክርስቶስ ምስ ኣቦኡ ዝዘራረብ ዝነበረ። ክብሪ ንጎይታ ይኹን። ነገራትካ ኣሚንካ ናብ ጎይታ ክተምፅኦም ከለኻ፣ ሽዑ ንሽዑ እዮም ኣብ ትሕቲ እግሪ ኢየሱስ ዝወድቁ። ሽዑ ትእዛዝ ናይ ጎይታ ጥራይ እዮም ዝጽበዩ። ኣሜን ዶ? ከምዚ ዘይዛረብ መንፈስ፣ ዓባስ መንፈስ፣ ትእዛዝ ናይ ጎይታ ዝጽበይ ዝነበረ መሬት ኮይኑ፣ ናትካ ሽግር፣ ንዓኻ ዘሸገረካ ነገር፣ ጎቦ ዝኾነካ ነገር፣ ንስኻ ምስ ኣመንካ ካብ ጎይታ ትእዛዝ ወፅእ። እቲ ጎቦኻ ክንከራሮ ማለት እዩ። ኢየሱስ ክርስቶስ ጎይታ እዩ። ክብሪ ንጎይታ ይኹን። እዚ እንታይ ኣምን ክብል ከሎ እንታይ እዩ ዝብል ዘሎ? እወ ንስኻ ኩሉ ትኽእል ኣምላኽ ኢኻ እዩ ዝብሎ ዘሎ። ክብሪ ንጎይታ ይኹን። ስለዚ ቅዱሳነይ፣ ሎሚ ካብዚ ክፍሊ ሒዝናዮ ክንከይድ ዘለና እንታይ እዩ? ናብ ጎይታ ክንመጽእ ከለና ኣሚንና ንምጻእ። ብዘይምእማንና ጎይታ ኣይሕጎስን እዩ ቅዱሳን። ኩሉ ዋላ ኣብ መጽሓፍ ቅዱስና ከከይድና እንተነንብቦ ማለት እዩ። ሕጂ ምስቲ ግዜ ብዙሕ ናብ ኩሉ ናብዚ ኔው ነጆ ከብለኩም ኣይደሊነ፣ ግን ዋላ መጽሓፍ ቅዱስኩም እንተፈቲሽኩሞ፣ እቶም ብኢየሱስ ኣሚኖም ማለት ኣብ ኢየሱስ ተኣሚኖም ዝመፁ ሰባት ፈውሲ ረኺቦም ክኸዱ ከሎ ኢና ንርኢ። እቲ ዝደለይዎ ኮይኑሎም ክምለሱ ከሎ ኢና ንርኢ። ዋላ እታ ሓለቃ 100 እንተርኢናዮም ኣብ ማቴዎስ 8:8 ከይድኩም እንድሕር ኣንቢብኩም ሲ፣ እቲ ሓለቃ 100 ናብ ኢየሱስ ቅድሚ ምምፁ እንታይ እዩ ገይሩ? ኣብ ኢየሱስ ኣሚኑ ይመፅኡ። ናብ ኢየሱስ መፅኡ፣ ኢየሱስ ቃል ተተዛሪቡ፣ እቲ ብላቴና ናቱ እቲ ሓሚሙ ዘሎ ወዱ ከም ዝፍወስ ኣሚኑ እዩ። ቅዱሳን ኣሕዋተይ፣ ንኢየሱስ ዘስተንከረ እምነት እዩ ነይርዎ እዚ ሰብ እዚ። ቃል ተዛረብ፣ ብላቴናይ ቆልዓይ ድማ ይሓዊ ኢሉ። እግዚኣብሔር ሽሙ ይባረክ። ኣሜን። ቃል ተዛረብ። እቲ ካብ ኣፍካ ዝወፅእ ቃል ናይ ምስራሕ ክእለት ኣለዎ። እቲ ካብ ኣፈይ ዝወፅእ ቃል፣ ናብቲ ኣነ ዝልእኾ ከይዱ ከየስለጠ፣ ነቲ ኣነ ግበር ዝበልክዎ ነገር ከይገበረ ከየስለጠ ብኸንቱ ናባይ ኣይምለስን ዝበለ እግዚኣብሔር፣ ካብ ኢየሱስ ዝወፅእ ቃል ከየስለጠ ፍጹም ኣይምለስን እዩ። እዚ እምነት እዚ ኣብዚ ሓለቃ 100 ስለ ዝነበረ፣ እንታይ ገይሩ? ቃል ጥራይ ተዛረብ ኢልዎ። ኢየሱስ ክርስቶስ ድማ ከም በቃ ኪድ ከም እምነትካ ይኹነልካ ምስ ተባህለ፣ እዚ ሰብ እዚ ብጣዕሚ ንኢየሱስ ክርስቶስ ዘስተንከሮ እንታይ መሲልኩም? ኢየሱስ ክርስቶስ ቃል ምስ ተዛረበ፣ እዚ ሰብ እዚ እቲ ቆልዓ ይፈወስ ኣይፈወስ ገና ኣይረኣየን፣ ግን ነቲ ኢየሱስ ክርስቶስ ዝተዛረቦ ቃል ኣሚኑ ኸይዱ። ከምቲ ዝኣመኖኻ ኮይኑ። ክብሪ ንጎይታ ይኹን። ስለዚ ሲ ናብ ኢየሱስ ክርስቶስ ክንመጽእ ከለና ወይ ድማ ንጸሎት ኣብ ቅድሚ ጎይታ ቅድሚ ምቕራብና ሲ፣ እንታይ ክንገብር ኣለና ኢና ክንመሃር ዘለና ካብዚ ክፍልታት ቅዱሳን ኣሕዋተይ? ብኣምላኽ ክንኣምን ክንክእል ኣለና። ብኣምላኽ እመኑ ዝብል ቃል እንታይ ማለት እዩ? ንዑ ንምዝራብ እዚ ኩሉ ዝዛረብ ዘለኹ። ብኣምላኽ እመኑ ክብል ከሎ እንታይ እዩ ዝብል ዘሎ? ኣብቲ ኩሉ ከኣልነት ናይ እግዚኣብሔር ኣብኡ ስመሩ እዩ ዝብለና ዘሎ። ኣብኡ ሰሚርኩም መሰረትኩም ኣብኡ ጌርኩም ተዛረቡ እዩ ዝብለና ዘሎ። እግዚኣብሔር ሽሙ ይባረክ። ኣብ ኣምላኽ እመኑ ክብለና ከሎ ናይ እግዚኣብሔር ኩሉ ከኣልነት እመኑ እዩ ዝብለና ዘሎ። ኣብቲ ናይ እግዚኣብሔር ኩሉ ከኣልነት ተኣማሚንኩም፣ ኣብ እግዚኣብሔር ተኣሚንኩም ተዛረቡ ክኸውን እዩ ዝብለና ዘሎ። ኢየሱስ ክርስቶስ ጎይታ እዩ። እታ 12 ዓመት ደም ዝፈሳ ዝነበረ ሰበይቲ እኮ በቃ ከይደ ቀሚሹ እንድሕር ተንኪፈ እዚ ንዘመናት ዘሳቀየኒ ሕማም ካባይ ክበርር ኢላ። ከም እምነታኻ ኮይኑላ። ኢየሱስ፣ ነቲ ሕማማ ከባርሮ ከም ዝኽእል በቃ ኣሚና እያ መፅያ። ኢየሱስ ክርስቶስ ጎይታ እዩ። ዋላ እቲ በርባዕተ ሰባት ተፀይሩ ዝመፀ መፃጉዕ እንድሕር ሪኢኹሞ፣ ኢየሱስ ነቶም ናይ ኣርባዕተ ሰባት እምነት ርእዩ ዝብል። እዞም ሰባት እዚኣቶም ዚንጎ ቀዲዶም ከእትዉ ከለዉ፣ ኢየሱስ ክርስቶስ ነዚ ሰብ እዚ ክፍውሶ ክእለት ከም ዘለዎም ኣሚኖም ስለ ዝገበርዎ፣ ኢየሱስ ክርስቶስ ድማ ከም እምነቶም ገይሩሎም። ዋላ እታ ከነኣናዊት ሰበይቲ እውን ናብ ኢየሱስ ክትመጽእ ከላ ሓንቲ ነገር እያ ገይራ፣ ቅዱሳን ኣሕዋተይ። ኢየሱስ ክርስቶስ ነታ ብኣጋንንቲ ትሳቐይ ዘላ ጓላ፣ ኢየሱስ ክርስቶስ እንተፈትዩን ቃል ተተዛሪቡ ጓላ ክትፍወስ ነፃ ክትከውን ከም ትኽእል ኣሚና እያ መፅያ። ከም እምነታ ኸ ኮይኑላ። ስለዚ ቅዱሳን ኣሕዋተይ፣ ብሓፂሩ ብኣምላኽ ኣሚንና ኣይንሓፍርን ኢና። ብኣምላኽ ተኣሚንና ኣይንሓፍርን ኢና። ናብ ኣምላኽ ኣሚንና መፂና ጥራሕ ኢድና ኣይንምለስን። ኢየሱስ ክርስቶስ ጎይታ እዩ። ስለዚ ኢየሱስ ክርስቶስ እንታይ ኢልዎም? ብኣምላኽ እመኑ፣ ዝኾነ ይኹን እቲ ዝብሎ ከም ዝኸውን ዝኣምን። እንታይ ማለት እዩ? ብኣምላኽ እመኑ እዩ እቲ መልእኽቲ፣ ብኣምላኽ እመኑ እዩ። ስለዚ ዝኾነ ይኹን እቲ ዝብሎ ከም ዝኸውን ክብል ከሎ እንታይ እዩ ዝብለና ዘሎ? ነቲ ዝብሎ ነገር እግዚኣብሔር ክገብሮ ከም ዝኸውን፣ ክገብሮ ከም ዝኽእል ዝኣምን እምበር ብልቡ ዘይወላወ ማለት ኣብቲ ናይ እግዚኣብሔር ኩሉ ከኣልነት ምንም ጥርጥር ዘይብሉ ሰብ ማለት እዩ። እግዚኣብሔር ሽሙ ይባረክ። ነዚ ኸረን ተንሲእኻ ናብ ባሕሪ ጠሓል ተበሎ፣ ንዕኡ ከም ዝኾነሉ ንመን? ነቲ ዝኣመነ ንመን? ነቲ ኣብ እግዚኣብሔር ተኣሚኑ ዝተዛረበ ከም ዝኾነሉ ብሓቂ እብለኩም ኣለኹ ኢሉ በርባዕተ ነጥቢ ዓፂልና ኣሎ። ክብሪ ንጎይታ ይኹን። ኣሜን። ኢየሱስ ክርስቶስ ጎይታ እዩ። I hope እቲ ከመሓላልፎ ዝደለኹ መልእኽቲ ረኺብኩሞ ኣለኹ ኢለ ተስፋ ይገብር ማለት እዩ። ሽዑ ቀፂሉ እንታይ ኢሉ? ደው ኢልኩም ክትጽልዩ ከለኹም ድማ እቲ ኣብ ሰማይ ዘሎ ኣቦኹም በደልኩም ምእንቲ ክሓድገልኩም ኣብ ብጻይኩም ገለ እንተለኩም ሕደጉሉ። ንስኻትኩም እንተዘይሓዲግኩም ግና እቲ ኣብ ሰማይ ዘሎ ኣቦኹም ድማ በደልኩም ኣይሓድኩም። ኣብዚ ፕሪንስፕል እዩ ዝነግረና ዘሎ። በቃ ንሕና ክንገብሮ ዘለና እንተዘይገርና ድማ ልክዕ በቃ ኢድ ሸናሒት ጸናሒት ድዮም ዝብሎ ደቂ ዓድና፣ እንድሕር ምሕረት ዘይትፈቱ እንድሕር ኮንካ ወይ ድማ ምሕረት ዘይትገብር ተኾንካ ምሕረት ኣይትቕበልን ኢኻ፣ ፈጺምካ ኣይትቕበልን ኢኻ። እግዚኣብሔር መሃሪ እዩ ምሽ? እግዚኣብሔር መሃሪ ከሎ ግን ዋላ እውን ክምህረካ ምሕረት ክገብረልካ እናደለየ ሰዓን ንስኻ ምግባርካ፣ ሰዓን ምሕረት ምግባርካ እሱ እውን ኣይገብረልካን ማለት እዩ። እግዚኣብሔር ከይገብረልካ ስለ ዝደለየ ዘይኮነሲ ንስኻ ኢኻ ነቲ ናይ ምሕረት ኣፍ ደገ ተዓጹ ማለት እዩ። ተመሊሶም ከዓ ናብ ኢየሩሳሌም መጹ። ኣብ ቤት መቕደስ ክመላለሱ ከለዉ ሊቃውንቲ ካህናትን ጸሓፍትን ዓበይትን ናብኡ መጹ እሞ፣ "በየናይ ስልጣን እዚ ትገብር ኣሎኻ? ወይስ እዚ ንምግባር ዘሰልጠነካ መን እዩ?" በልዎ። የሱስ ድማ፣ "ኣነ እውን ሓንቲ ነገር እሓተኩም ኣለኹ፣ ምለሱለይ። ኣነ ኸኣ በየናይ ስልጣን እዚ ከም ዝገብር ክነግረኩም እየ። ጥምቀት ዮሃንስሲ ካብ ሰማይ ድያ ወይስ ካብ ሰብ? እስከ ምለሱለይ።" ንሓድሕዶም ከኣ ከምዚ እናበሉ ተዘራረቡ፣ "ካብ ሰማይ እንተበልናዮ ከመይ ደኣ ዘይኣመንኩም ክብለና እዩ። ካብ ሰብ ተበልናዮ ኸኣ ዮሃንስ ኩሎም ብሓቂ ከም ነቢይ ይርእይዎ ነበሩ እሞ ነቲ ህዝቢ ፈርሑ። ንየሱስ ኣይንፈልጥ" ኢሎም መለሱሉ። የሱስ ከኣ፣ "ኣነ እውን በየናይ ስልጣን እዚ ከም ዝገብር ኣይነግረኩም እየ" በሎም። ቅዱሳን ኣሕዋተይ፣ ሓደ ነገር ዘስተብሃልኩሉ ነገር ኣብዚ ናይ ሎም መዓልቲ ባይብል መጽናዕትናሲ፣ ዋላ ኣብ ቁጽሪ 18 እንታይ ኢና ኣንቢብና ቅዱሳን? ኣብ ቁጽሪ 18 እንታይ ኢሉ? "ሊቃውንቲ ካህናት ጸሓፍትን ድማ ሰምዑ። ብዘሎ እቲ ህዝቢ ብምህርኡ ስለ ዝተገረሙ ኸኣ ይፈርሕዎ ነበሩ እሞ ከመይ ገይሮም ከም ዘጥፍእዎ ይደልዩ ነበሩ።" ሕጂ ጉዳዮም እዞም ሰባት ምስ ህዝቢ እዩ። ህዝቢ እዩ። ዋላ ኣብዚ ርኢኹም ኣለኹም፣ ብዛዕባ ዮሃንስ ክሓቶም ከሎ ንዮሃንስ ኩሎም ብሓቂ ከም ነቢ ይርእይዎ ነበሩ እሞ ነቲ ህዝቢ ፈርሑ። ንኣምላኽ ዘይፈርሕ ሰብ፣ ንኣምላኽ ዘይፈርሑስ ንህዝቢ ይፈርሑ። ኣይገርመኩምን? ፈሪሃ እግዚኣብሔር ዝበሃል ኣይተሰቑሮምን። በቃ ኣይፈልጥዋን እዮም እታ ፈሪሃ እግዚኣብሔር ትብል። ብፈሪሃ ሰብ ግን ተታሒዞም። እንታይ ዝብል መጽሓፍ ቅዱስ ክዛረብ ከሎሲ፣ እንታይ ዝብለና? ሰውን መፍራት ወጥመድ ነው ይብል ምሽ? ንሰብ ምፍራሕ እንታይ ዝብል? ንሰብ ምፍራሕ እንታይ ብትግርኛ? ሰውን መፍራት ወጥመድ ነው ይላል። እዚኦም ሰባት በቃ ባዕሎም ብባዕሎም ኣብ እስር ቤቶም ይኣትዮም። ንኢየሱስ ኣይፈርሕዎን እዮም። ንኢየሱስ ኣፍ ኣፉ እዮም ዝብልዎ። ንኢየሱስ ሽዑ ንሽዑ ዋላ ክቐትልዎ ኸማን ምደለዩ ነይሮም። ግን ነቲ ህዝቢ ግን ፈርሕዎ ነይሮም። እቲ ህዝቢ ኸ ንኦም ፈርሖም እዩ። ኣይገርመኩምን ቅዱሳን? ንሓድሕድካ ተፈራሪሕካ ገደል ተኣቱ ማለት እዩ። እቲ ሕቶኦም ብጣዕሚ፣ እወ፣ ንሰብ ምፍራሕ መፈንጠራ ኮይንዎም ነዞም ሰባት። ብጣዕሚ ዘገርም ሕቶ እዮም ሓተምዎ። በየናይ ስልጣን እዚ ትገብር ኣለኻ ኢሎሞ። ወይስ እዚ ንምግባር ዘሰልጠነካ መን እዩ? መልሱ እንታይ ይመስለኩም ቅዱሳን? ዋላ እስኻትኩም እስከ መልሱ። በየናይ ስልጣን እዚ ትገብር ኣለኻ ክብሉ ከለዉ ሲ ስልጣን ካብ መን ከም ዝመጽእ ጠፊእዎም እዩ ቅዱሳን ኣሕዋተይ። መጽሓፍ ቅዱስ ኩሉ ከም ዝነግረና ሲ ስልጣን ካበይ ኢሉና ቅዱሳን ኣሕዋተይ? ስልጣን ካበይ ኢሉና? ስልጣን ሲ ካብ ላዕሊ እዩ። ካብ ላዕሊ ተዘይተዋሂቡካ ሲ ኢሉ ኢየሱስ ክርስቶስ ኣባይ ሓደ ስልጣን የብልካን ኢልዎ። ንጲላጦስ ከምኡ ኢልዎ። ስለዚ ሲ ዋላ ኢየሱስ ነዚ ሕቶ ተዝምልሰሎም ነይሮም ሲ ንኢየሱስ ከማን፣ ንኢየሱስ ኣይምተቐበልዎን። እንደገና በዚ ነገር እዚ፣ በዚ ዝምልሰሎም ነገር ከማን ሲ መፈንጠራ መዳለውሉ ነይሮም። ስለዚ ሲ በየናይ ስልጣን እዚ ትገብር ኣለኻ? መልሱ ኣምላኽ ሂቡኒ እዩ። ወይ ብገዛእ ርእሰይ ስልጣን ክብሎም፣ ወይስ እዚ ንምግባር ዘሰልጠነካ መን እዩ? ክልቲኡ ሓደ መልሲ ኮይኑ ኣይስማዓኩምን ቅዱሳን? ክልቲኡ ሲ ሓደ መልሲ ኮይኑ ኣይስማዓኩምን? ወይስ እዚ ንምግባር ዘሰልጠነካ መን እዩ? ንሕና ኣየሰልጠናካን። ንሕና ጴርሴለጥ ወይ ድማ በቃ፣ ፈሪሳዊ ክትከውን ትሬኒንግ ኣየሃብናካን። ንስኻ ካበይ ከም ዝበቆልካ ኣይንፈልጥን ኢኻ። መን መምህርካ መን ከም ዝኾነ ኣይንፈልጥን ኢና። ሕጂ ንሕና ነፍሲ ወከፍና በቃ ኣበይ ናይ ቸርች ኢኻ ትነብር፣ መን እዩ ፓስተርካ ገለ ተባሂሉ ከም ዝሕተት ከም ማለት እኮ እዩ ቅዱሳን። ኣብ እግሪ መን ኮይንካ ኢኻ ተማሂርካ እዮም ዝብልዎ ዘለዉ ንኢየሱስ። ደስ ዝብል ነገር ግን ቃል ኣምላኽ እውን ክነግረና ከሎ፣ ደቅኺ ካብ እግዚኣብሔር ዝተምሃሩ ክኾኑ እዮም እዩ ዝብል። እቲ ዝምህር እግዚኣብሔር እዩ። ኣሜን። ንኢየሱስ መን ኣሰልጢንዎ እንድሕር ኢልኩም ኣቡኡ። ኣሜን ዶ ቅዱሳን? ኣነ ንስኻትኩምን በቦ ኢና ክንስልጥን ዘለና። ኢየሱስ ጎይታይ ብመንፈስ ቅዱስ ኣለኹም ዶ? ደኺምኩም ትመስሉ ኣለኹም እሞ ጠጠው ከብለ። ኢየሱስ ጎይታይ። ስለዚ ኢየሱስ ክርስቶስ ዋላ እውን ነቲ ዝሓተትዎ ሕቶ ምላሽ ክህቦም እንኳን እናተኻእሎ ምላሽ ክህቦም ኣይንርኢን ኢና። ንሕቶኦም ብሕቶ ክምልስ ከሎ፣ ንርኢ ማለት ኢየሱስ ክርስቶስ ጎይታ እዩ። ንሕቶኦም ብሕቶ ክምልስ ከሎ ንርኢ ማለት እዩ። እና፣ ጎይታ ሽሙ ብሩኽ ይኹን። ንሎሚ ዘዳለኽዎ፣ ባይብል ስታዲ፣ በዚ ወዲአ ኣለኹ። ጎይታ ይባረኩም። ኣምላኽ ሰማይ እናባረኸ ይባረኩም። ኣእዳውኩም ኣልዕሉ፣ ጸሊና ክንውድእ ኢና። ኢየሱስ ጎይታ እዩ።